عسي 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 إريترون بوان باخل ونفسي عسي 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 إريترون بوان باخل ونفسي. سلام تخطاتلتنا هذا الشانل كما يتخونوا صبوك تكونوا ناي وترو تمنيتيو لو مو كم وترو بدرجة عالم سخاي زكاية زلو كنتات أكن ريكم فتنينا بزو نقراتي مدما زلو نخشفنا خمان زخبدك درجة نابتسحنا زلنا قلنتهم عبيتك أندا قدس زبلكم بزحات تخطاتلتنا تيا بيرو باصل نبرزلنا لما بغت تخصل والناس خلنا عنا نعوز بالكويس غرب أمبار أبزار السزيا زيادة إيروبا مس راشا زقبرو زلو قعزو أمريكا مس راشا زقبرو زلو قعزو زرقينا هنري لايك قبرو سبورت قبرو مس هايكتسلو نقرا من قدي دما بزعباتا نيرتراوينا بإسرائيل زلو نمحقاس تغيرا زلا إنيشاتيف ممكن زعربينا سلازي مجمريا كن بزيان نجمر. Let's go. What's going on أبزا عالم زي؟ Here in Europe now, Germany has authorized Ukraine to use weapons supplied by Berlin to strike limited military targets inside Russia. It marks a policy shift and follows a similar U.S. decision to allow Ukraine to use American weapons on targets on Russian soil. لك كم غطلتنا كالوت هجرات تريف هذه نبرت هجر جرمن يعني را كلن هجرات أوروبا أسوارات يوكرين هيبنو زلوا تتكيما ناوشت مريت راشا نكهرما فقاد هيبنا اللوا كم زبلنا يو حج دما تا تريف هذه نبرت جرمن ون نتزلوا أسوار نتيبات تزلنا يوكرين تتقيما يوكرين نام مريتنا راشا متقعت نخد جبر فقاد هيبالا مالتيو إذا دما عندك زي تزاريبنا لنا قبل ملسنا راشا انتاي كون مس غزينا هنريو مخنياتو اذا صوارات زي راشا بناتا كالكوليشنز اتن هاجراتي هرما كم زلوا كتحسب خن تخيل دمو انت عينت علاماتات كم قبل ملس كتب تخيل نابو كن رينا تحنس كنسمع انتايو بحفشا ايفن نزا فيديو زيا ولا كنت تفقدو دونغي زغبر زلو نتعودو كينات زخونه مزازم خغبر كم زي كلي زرب زلو كنسمعيو. The looser restrictions only apply to the eastern Kharkiv region, where Ukraine is struggling to hold off Russia's latest advances. By the way, انت كن رينا ابزيا قال كابتا صوار تتقيمهم اوشت راشا ابسيفيلاوي بوتاتا زهرمو راشا كما يقول ملس تبالا كركم فتنينا. This is what remains of the town of Vovchansk in Ukraine's Kharkiv region. Ukrainian troops have been fighting here for weeks, trying to hold back relentless Russian attacks. Many now believe they have a better chance to do so. Germany has become the latest NATO country to allow Kiev to use weapons supplied. بحفشا انتينا نرزلنا هجر دحر هجر نابتو كينات ممليسوم يلخو خمزلو يزنقر ممليسوم نابتو كينات يلخلو تملاخ قا دحان كحجزم بالكان يركاغن أبقى نتبسي evaluation كتكايد ويكا مرمرة كتكايد وتسيت يمسأل كالو دي يلنسي كروبسي مزنعات تقبر تدفع فايغة مثلا تعودو كوينات ولا حنت لو تيمس ممليسو سبزقة تلزلو يوكرين ما ممليسة تعنو زلاينا نرزلنا سلازي قال من قد مغياري خات تبقى زيوم راح تقن ولا by Berlin for limited strikes inside Russia. In recent weeks, Russia has prepared, coordinated, and carried out attacks from positions in the Kharkiv area, in particular from the directly adjacent Russian border region. Together, we're convinced that Ukraine has a right under international law to defend itself against these attacks. Germany's decision follows a similar one from the US. American supplied weapons can now be used. So, هجر دحر ناوتو يوكرين أسوار نحنا ذهبنا يوم تتكيمهم نمريتنا راشا كتكسو يقول يوم زيا تاني مود داتا level of escalation يا كاب زيان العالي حنتي اعترافاتهم زلا سادما بوقعي سراويتناتهم بانديروم تسكيمهم متيوم أب يوكريناتيوم أنصار راشا نخواقو زياد رايات الترف الجي مخنياتو كل أسوار تواهيبيو كل زكاة تغيري بليونات جنزب تواهيبيو يوكرين دفعات نخسرت حق يجيو سلايا وحق حبريتات تواهيبيو ساتلايت تواهيبيو كل نجر تواهيبيو تاهم كنت ترفعهم حجي سراويتناتهم جلوا مالت التنيتو كسراويت يبلون انديو فخرات رايمبر سراويت يبلوني من هالبعد أمريكا تا سراويت اللي أتبال أمريكا سراويت همزيا أب يوكريناتيوم أنصار راشان هواجو الساترا تريفا زلا أنت تخالق كله جيروميم literally قال بغالو كله جيروميم to counter Russian attacks near the Kharkiv region. Over the past few weeks, Ukraine came to us and asked for the authorization to use weapons that we're providing to defend against this aggression, including against Russian forces that are massing on the Russian side of the border and then attacking into Ukraine. And that went right to the president.
كل تزاربا زبلوسي بعلم زبلو زنبرا انصار يوم زارب نيرم حجكن او كل ነገር انصار يوم زخدو زلو እዚ ድማ ሓንቲ ፍጥር ዝበለት አርቲክል ናይ ሓደ ዓብይ ነዚ ወገዚ ትዝትንትኖ ጽሕፍቲ የንብብ ነይረ ንሱ ድማ እንታይ ዝብል ሓደ ብረቂቑ ነቲ ናይ ኔቶ ስትራቴጂ ዝርዮ ዘሎ እዩ ብፍጹም ኔቶ ንራሻ ብውግእ ክስዕርዎ ሓሲቦም ኣይፈልጡን እዮም ነይሮም ኢሉ ካልኩሌሽን ናቶም ትዛዓበየ ሚስ ካልኩሌሽን ዝበሃል ማለት እዩ እቲ ቁጠባዊ እገዳ ራሻ ዝገበርዋ ነቲ ቁጠባ ነቲ ሃገር ድርዕምዕም ከብሎ እዮም ትፅቢት ገይሮም ነይሮም ወታደራዊ ኦፕሽን ከም መፈራርዮም ተጠቂሞም እምበር ብልክዕ ንራሻ ገጢሞም ብውግእ ክዋግዋን ክስዕርዋን ሓሳብ ሃሊዎም ኣይፈልጥን ኢሉ እዚ ድማ ኢና መርኣያናት ንርኢ ዘለና እታ ኩላ ዳታ ዝዓበየ ዝኣመኑላ ጥይት ወይ ከዓ ኣፅዋር እገዳ እዩ ነይሩ ንሱ ድማ መጀመርያ ብርዒኑ ምስራሕ ሓቢዎ ድሕሪኡ ናይ ዓቕሊ ፅበት እዩ ዝኩሉ ዝግበር ዘሎ ናይ ዓቕሊ ፅበት ምዃኑ ድማ ንሪኦ ኣለና ብዘይ ፅፁይ ዝኾነ ስትራቴጂ ስለ ዝኸይድ ዘሎ ፅኢልካ ገንዘብን ኣፅዋርን ገጊሕትካ ተምፅእ ብዘይከውን ቦታ ምስ ጎቦቶ ተራፂሙ ድማ ወላ ሓንቲ ለውጢ ከምፅእ ኣይክእልኒ ዘሎ እዚ ድማ እቲ ቀፃሊ በቃ ኣሚን every single day you አኺባ ዘለዎ ትኔቶ ዝበሃል ሓንሳብ ምስኩስ ተራኺቡ ሓንሳብ ምስኩስ ተራኺቡ ዝበሃል ግን በቲ ኦርጋናይዜሽን ይገብሩ እቲ ኔቶ ገዲፎም ድማ ሰለስተ ካልኦት ሃገራት ብሓደ ሓደ ወታደራዊ ሓይሊ ክጅምሩ እዮም ይበሃል ሓደ ፖላንድ ምስኩስ ተኮይና ምስ ሊትዌንያ ኮይኖም ራሻ ምስኩስ ተኮይና ኣባ ጀርመን ምስኩስ ተኮይና ፈረንሳ ምስ ጀርመንን ፖላንድን በቃ ደይ ግበርን ዘይዝረብን የለን እታ ዓውደ ኩናት ግን ተመሳሳሊ ቃና ኢና ንርኢ ዘለና ካብ 23 ጀሚርና ኩሉ ግዜ ዩክሬን ትስዓር ከም ዘላ ጥራዩ መጀመርያ ክሸፍንዋ ይፍትኑ ነይሮም ሕጂ ግን ብወግዒ ንሳቶም እውን ክቕበልዎ ጀሚሮም And as you heard, he's approved his car license for that purpose. Going forward, we'll continue to do what we've been doing, which is as necessary, adapt and adjust. Kyiv has welcomed the news, but it's unclear how it will impact the situation on the ground. So from my understanding, Ukraine still has a limit placed upon the ability to use those weapons. So ክልተ ነገራት ክበክም እየ ሓንቲ ብዚኣ እዚ ዝፍትንዎ ዘለው ዘይፈትንዎ ወይ ዘይገበርዎ ከይመስለና ድሮ ፈቲኖም ምስላት ዛብዮም ነገር ከም ዘሎ ክንፈልጥ ኣለና ኣብዚ ሕጂ እንታይ ክንርኢ ኢና እቲ ውግእ እንታይ ዓይነት ፅልዋ ክህልዎ ይኽእል ኣብዚ ኩነታት እንታይ ፅልዋ ከምፃሎም ይኽእል ነቶም ኣብ ውሽጢ ራሻ ስራይ ክሃርሙ ይኽእሉ እዮም ሶ እንታይ እቲ ፅልዋ ናቱ እስከስምዕዋ my understanding, Ukraine still has a limit placed upon the ability to use those weapons. So those weapons are supposed to be used only in Kharkiv region in order to strike Russian positions across the border. But it doesn't necessarily mean that the Ukrainian forces can use ATACMS to strike any military targets any further than that. So it is very So ድሮ ኣብዚ ሕጂ ዘረባ ስምዕዎ እንታይ እዮም ዝብሉ ዘለዉ እቲ ፍቓድ ተዋሂቡ ዘሎ ሲ ነቲ ሃርኪቭ ኤርያ ዝበሃል ጥራይ እዩ ክህረም ኣፍቂዶምላ ዘለዉ ይብሉ እዚ እቲ ምዕራባዊ ሚድያ ዝብሎ እዩ ራሻ ብመንገዲ ወግዓዊ ሓበሬታ ዘውፅአቶ ግን ካሊእ ነይሩ ኣብዚኣ ስምዕዎ እቲ ዘረባ ክሳዕ ክንደይ ከም ዝገራጮ A huge salvo of Ukrainian missiles targeting the Crimean Bridge was intercepted by Russian forces on Wednesday. That's according to the defense minister, who said Kiev's attempts to strike civilian infrastructure show its Western sponsors only want to escalate the war further. እንታይ ዝበሃል ዘሎ ሓደ ዓብይ በራጅ ወይ ከዓ እኩብ ናይ ሚሳይላት ናይ ኣሜሪካ ሚሳይላት እዩ ከመን ዝበሃል ዘሎ ብዩክሬን ተተኪሱ ናበይ ናብዚ ሃርኪቭ ኤርያ ኣይኮነን ናብ ኒው ቀደም ቅድሚ ካብ 2014 ኣብ ራሻ ዘሎ ቢንቶ ህዝባዊ ዘሎ ድማ ሬፈረንደም ገይሩ ኣንሕና ምስ ራሻ ሕሸና ኢሉ ዘድመፀ ክሪሚያ ዝበሃል ፔኒሱላ ኣቡ ካብቲ እቲ ደሴት ዓይነት እዩ እዚ ቦታ እዚ እታ ኣንኮ ተራኽቦ ቢንቶ ምስ ራሻ ድማ እዚ ክሪሚያን ብሪጅ ዝበሃል እዩ ንዕኡ ብፍሉይ ሚሳይላት ንክሃርምዎ ፈተነ ከም ዝገበሩን ሳላቲ ኤር ዲፈንስ ሲስተም ወይ ኣንቲ ሚሳይል ሲስተም ናይ ራሻ ከም ዝደሓነ ሚኒስትር ምክልኻል ናይ ራሻ ሓቢሩ ንሳቶም እንታይ ይብሉ ኣለዉ ኣብ ሃርኪቭ ኤርያ ጥራይ ናፍቂድና እዮም ዘለና ቅድሚ እቲ ፍቓድ ምባሉ እዩ ከዓ እዚ ተፈቲኑ ነይሩ ድሮ ምክንያቱ ኩሉ ዝብልዎን ዝገብርዎን ኣንጻር ምዃኑ ብተደጋጋሚ ኣብ ዩክሬን እዩ ዝገሃል ዘሎ I would like to report that just on Wednesday there was the most massive 10-round attack on the Crimean Bridge with a flight time of less than 2 minutes. All of the missiles ኣብ ውሽጢ 2 ደቂቕ ጥራይሲ 10 راوندز 10 ግዜ ፈተነ ከም ዝተኻየደ ናይ ሚሳይል ኤር ስትራይክ ኦቨር ክሪሚያን ብሪጅ ስለዚ እቲ መጥቃዕቲ ናብታ ደቲ ቢንቶት ንምሕምሻሽ ሰፊሕ ዝኾነ መጥቃዕቲ ከም ዝተገበረ ራሻ ድማ ከም ተኸላኸለቶ እዩ ዝነግር ዘሎ were shot down.
Deprived of the opportunity to seize the initiative on the battlefield, the Kiev regime continues to demonstrate to its Western sponsors its ability to damage the Russian Federation by striking civilian infrastructure. The West is urgently pumping weapons into Ukraine, transmitting intelligence, training Ukrainian servicemen and recruiting mercenaries. إذا تحدش منستر مكلخال ناي راشا زليو أبتعودو كينات بكل عين التساتفو ناي معرابا وعلم نيوكريني وهاب كم زلو فرنسا بوك تقل زلا أسلطن تسراويت نتلنا نتسراويت يوكرين كان سلطنو إذا كن nobody knows سلطنا ديم ببونة برتات أو زلو يمزو تكسو ويزواغو زلو nobody knows مغنياتو أبعودو كينات زلو imagine إذا زبهال زلو زرباسي ኤርትራን ኢትዮጵያን ክዋጋእ ከለዋሲ ሰራዊት ናይ ሓንቲን ኤርትራ ሓገዝ ዘለ ሰራዊት እኳ የለን እንዲ ግን ናይ ዝኾነት ሃገር መፂሲ ኣብቲ ድፋዕ ንዘሎ ሰራዊት ከሰልጥነ የመፅ ኣለኹ ኢሉ እንተዝኣቱስ እንታይ ይበላ ንራሻ ንኢትዮጵያ ፀገም የብሎም ከሰልጥነ ዘይኮነስ ከነሕግዞም ኢና ከነዋጋኣሎም ኢና ኢሎም ዝመፁ ሰራዊት ስለ ዝፍለጡ ኣብቲ ታሪክ ናቶም ፀገም የብሉን ራሽያ ሲ ጀነራላቶም ኮፍ ኢሎም ናይ ሕብረት ሶቪየት ኮፍ ኢሎም ሲ ኣብ ኣፍ ዓመት ኮፍ ኢሎም ኣብ ኤርትራ ኮፍ ኢሎም እዮም ዘዋጉ ነይሮም ትማል ዝግበር ዝነበሩ ናይ ደገ ሓገዛት ኖርማሊ ንኤርትራ ግን ዝኾነ ናይ ደገ ሓይሊ ሲ ከነሰልጥኖም ኢና ኢሉ እንተዝእተ ነይሩ ኣሜሪካ በቲ ዝዓበየ ዝበርትዕ ሚክሮፎናታ ገይራ እገዳን ገለን ኢላ ወላ ሰራዊታ መሰደደት ነይራ ስለዚ እንታይ ኢና ንርኢ ዘለና ንሳቶም ክገብርዎ ከለዉ ሓላል ካልኦት ክገብርዎ ከለዉ ግን ኣብሶሉት ሓራም ክገብርዎ እውን ኣይሓስቡን እዮም ካልኦት ሃገራት ንራሽያ ሲ ቻይና ኣይኮነን ኣፅዋር ሓጊዞማ ዝኸስዋ ዘሎ እንታይ እዮም ዝብልዎ ዘለዉ ስፔር ፓርት ናይ ኤሌክትሮኒክስ ንግዲ ናቶም ሲ ንኣብነት ንቴሌቭዥን ዝኸውን ቺፕስ ትብዋ ኣለኹም ይብሉ ኣሎ ንሳቶም ድማ ራሻውያን ድማ ነቲ ንቴሌቭዥን ኢልኩሞም ዝሃብኩሞም ቺፕስ ጠዋዊዮም ንብረት ይጥቀሙሉ ኣለዉ ስለዚ እቲ ንቴሌቭዥን ወይ እውን ንፍሪጅ ዝኸውን ቺፕስ ኣይትሃብዎም ቻይና እምቢ ስለ ዝበለት ድማ እገዳ ኣውሪዶምላ ኣሎ እዚ ክሳዕ ክንደይ ድፍረት ከም ዘለዎ ንሳቶም ኩሉ ዘለዎም ኣፅዋር ሒዞም ንዩክሬን ሂብዋ ኣለዉ ንራሻ ንክትሃርብ ኩሉ ኣፅዋር ማለት እዩ ንቻይና ግን ዝኾነ ይኹን ንግዲ ምስ ራሻ ከይትገብሩ እናበሉ እገዳ ይገብሩ ኣለዉ እገዳ ክገብሩ ዓቕሚ ስለ ዘለዎም ኣይኮነን ኣብ ትዕቢት ስለ ዝነብሩ እምበር ቻይና ልዕልዮም ቁጠባዊ ጭዋዳ እዩ ዘለዋ ኣብዚ እዋን እዚ በንፃሩ ቻይና እገዳ ንኣሜሪካ እንተትገብረላ ነይራ ኣብ ሓፂር ግዜ ቅልውላው ማእተዋ ነይሩ ኣሜሪካ መድሃኒቶም ኣብ ቻይና ይድፈሪ መኻይኖም ኣብ ቻይና ይድፈሪ መብዛሕቱ እቲ ኣብ ገዛኻ ትጥቀመሉ ዘለካ ንብረት ኣብ ቻይና ይድፈሪ ኣብ ኣሜሪካ ዝፈሪ ኣፅዋር ጥራሕ እዩ ዘሎ ኢቨን እቲ ኣፅዋር ከማ ብዙሕ ስፔር ፓርት ናብቲ ካብ ቻይና እዩ ዝመፅእ እጂ ከማ ንገለገለ ተን ካምፓኒታት ናይ ኣፅዋር እገዳ ገይረሎም ኣሎ ኣሜሪካ ቻይና ማለት እዩ እዚ ቻይና ዓብይ ቁጠባዊ ጭዋዳ ዘለዎ ሃገር ክነሱ ከምቲ ናይ ኣሜሪካ ብስምዕታት እዩ ክኸይድ ስለ ዘይደለየ ንቁጠቡ ከበላሹ ስለ ዘይደለየ ኣሜሪካ ቁጠባ ናታ ውግእ ዝምርኮስ ስለ ዝኾነ ዝተበላሸው የባላሹ ኣይግድሶም እዩ እቶም ናይ ውግእ ስለ ዝቋፀርዎ እቲ መንግስቲ ወላ ኣንፃር ረብሑ ክኸይድ ይኽእል እዩ ቻይና ግን ከምኡ ስለ ዘይኮነ እቲ መንግስቲ ናይ ርሑቕ ጠመተ ዘለዎ ስለ ዝኾነ ነዚ ናይ ኣሜሪካ ዕንደራ ሸተት ኢሎም ሞ ክኸዱ እዮም ሸፈፍ ኣቢሎም ክሓልፍዎ እዮም ዝደልዩ ዘለዉ ስለዚ እዚ ይመስል እቲ ኩነታት In this vein, Russia is continuing its special military operation and all its goals will certainly be achieved. As a result of our actions in important areas in the Kharkov region, the enemy has retreated by 8 to 9 kilometers. This month alone, 28 settlements have been liberated. In total, 808. تايز لكم زلو كيف lost already أبزي قربا وطراي 35 شح سراويت ጠፊኦም ከም ዘለዉ ናይ ብሓቂ ህልቂት እዩ ዝፍፀም ዘሎ እዚ ኩናት እዚ ብጣዕሚ ከቢድ ብፍላይ ዩክሬን ኣብዚ እዋን እዚ ብጣዕሚ እዮም ተጎዲዖም ዘለዉ ራሽያ ስለ ዝበልዎ ይብለኩም ኣለኹ ምዕራባውያን እዮም ዝብሉ ዘለዉ ሚድያ ናይ ምዕራብ ኣፅዋር የብሎም ብረት የብሎም ሰብ የብሎም ብጣዕሚ ተወፂዖም ከም ዘለዉ እዮም ዝንገር ዘሎ በንፃሩ ከምቲ ዝድለ ሓገዝ ይህብዎም የለውን እጆኹም ብኣፎም ዳዮም መልሓስን ፕሮፓጋንዳን ዝህብዎም እምበር ኣብቲ ዓውደ ኩናት ዘድልዮም ኣፅዋር ኣይህብዎም እዮም ዘለዉ ኮምፕሊትሊ እዮም ዶሚኔትድ ኮይኖም ዘለዉ ስለዚ ንከምዚ ዓይነት ኩናት እቲ ዝመውት ዘሎ ሓቢኦም መስለ ዝኸዱ ዘለዉ እምበር ከቢድ እዩ እስከ ምንመለስ ኣብቲ ሪፖርት in scope, it seems, and we don't know what kind of effect it will have, especially as these things are being announced publicly. So Russia has enough time to prepare for that. Russia. ካብ ሓሊፍካ እንታይ ትብል ኣላ ወላ እቲ ዝበሃል ዘሎሲ ብወቅዒ በቃ ሓግዙ ድሓን ግበርዎ ኢልካ ብወቅዒ ስለ ትነግሮም ዘላ ራሽያ ድሮ ተዳልያ ትብሉላ ነዚ ስለዚ ኣብቲ ዓውደ ኩናት ከምፅኦ ዝኽለውጥ እውን ብዙሕ ክኸውን ኣይክእልኒ ካልእ ከ እንታይ ኤክስፐሪመንት ይገብሩ ኣለዉ ኤውሮጳውያን የጥሕነና እዩ ዘብል ስምዑ ኣብዚ Well, good morning, Biresh. The reason is that it's extremely significant were this to happen.
أبزياني راح أنتو of NATO countries providing air defense cover over Ukraine proving so controversial. እንታይ ምስ ከዝብሉ ዘለዉ እቶም ኔቶ ሃገራት ድማ ኣብ ዝሓለፈ ሪፖርት ሂበኩም ነይረ እቲ ሪፖርት ድማ እንታይ ዝብል እዚአን ሃገራት ኣብ ዘለኹም ተጠንቀቑ ኢለኩም ነይረ እዚአን ኣብዚአን ዘለዋ ሃገራት ብምለን ኣፅዋር ሂበን ዘለዋ እየን ንዩክሬን ኣፅዋረን ድማ ንዩክሬን ሕጂ ኣብ ውሽጢ ራሻ ከጥቅዑ ፍቓት ሂቦሞም ኣለዉ እሳቶም ድማ ኢስቶኒያ ሊትዌንያ ላትቪያ ስዊድን ፖላንድ ኔዘርላንድስ Czech Republic, France, Canada, UK, and Finland. ስለዚህ ያን ሃገራት እዚኣተን ኣፅዋረን ሂበን ንራሻ ንዩክሬን ንውሽጢ ራሻ ንክትሃርብ ነጊረን ኣለዋ ኢልና ነርና እዚ ከምዚ ኢሉ እናሃለወ ግን ኣብ ልዕሊ እዚ ድማ ኣብ ዓደን ካብ ዘሎ ኤር ዲፈንስ ሲስተም ተኔቶ ናይ ኔቶ ማለት እዩ እዚ ኣብ ሃገራትን ኣብ ፖላንድ ኮይኑ ድዩ ኣብ ሩሜንያ ኮይኑ ድዩ ኣብ ካልእ ሃገራት ኮይኑ እንታይ ክገብር እዩ ዝደሊ ዘሎ ኤር ዲፈንስ ሲስተም ናቱ ነቲ ሚሳይላት ናይ ራሻ ክከላኸሎ ማለት እዩ ኣብ ዓዶም ከለዉ ነቲ ሚሳይላት ዝትኮስ ዘሎ ናይ ራሻ ናብ ዩክሬን ገፁ ክዓፅዎ ብካልእ ዘራርባ እዚ another level of escalation is ha. Well, good morning, Biresh. The reason is that it's extremely significant were this to happen. Throughout the 45 years or so of the Cold War, our leaders, who were then experienced and highly competent, made every effort to avoid Western troops, NATO troops, US troops of whatever kind, coming into open conflict with Russian or Soviet military assets or indeed soldiers. There's the risk then of course, and this would constitute in itself escalation. And the trouble is, of course, escalation in all wars operates as a ratchet effect. You escalate up, it doesn't come down. So then what? What happens when these combatant troops, as they would then become, get hit? Legitimately, I would suggest, were they to be... So እንታይ ዝብል ዘሎ እዚ ዝግበር ዘሎ ወከም ሓገዝ ክትሪኦ ትኽእል ኢኻ ወይ ገለ ክትዛረበሉ ትኽእል ኢኻ እቲ ዘፍርህ ግን ጥንቃቐ ዘድልዮ ኤስካሌሽን ማለት ድማ እቲ ኩነታት ናበይ ገፁ ናብ ላዕሊ ገፁ ናብ መሊሱ ናብ ምኽራር ገፁ እዩ ዝኸይድ ዘሎ ከም ዘኽርር ኢኻ ትገብሮ ዘላ ራሻ ድማ ከምዚ ዓይነት ስጉምቲ ግብረ መልሲ ክትህብ ትኽእል እያ ነዚ ኣፅዋር እዚ ኣብ ዘለዎ ቦታ ተኩሳን ተሃሪማቶ ከሽዑ ናይ ኔቶ ሃገር ተሃሪማ እሞ ውግእ ኣንጻር ራሻ ንጀምር ዲኻ ክትብል በዓልኻ ናብቲ ኩናት እናኣተኻ ከለኻ ራሻ ግብረ መልሲ ምስ ሃበት ራሻ ሃሪማትና ኢልካ ዲኻ ክትጅምሮ ስለዚ ኩሉ ምሉእ እቲ ዝገብርዎ ዘለዉ ናብቲ ኩናት ከኣትዉ ይደልዩ ከም ዘለዉ ዘተንብህ ምዃኑ ጥራይ ኣብዚኣ እስከ ንግረ መንገድና ቅድሚ ናብ ካልእ ምስጋርና ኣብዚ ናይ ኤርትራውያን ኣብ ስዊድን ኣብ እስራኤል ንዘለዉ ንምሕጋዝ ተባሂሉ ዝተገበረ ፕሮጀክት ድሮ 76,000 በፂሑ ከም ዘሎን ትማሊ ሓበራዊ ስራሕ ጌርና ነርና ብዙሓት 963 ሰባት ድሮ እንታሽሙ ገይሮም ከም ዘለውን ንርኢ ኣለና ዶኔት ገይሮም ከም ዘለዉ ካብዚኣቶም ድማ 76,820 ወፂኡ ኣሎ ዓቕምኹም ሓግዙ ብዝያዳ እውን ኣብ ካልእ ፕሮግራማትን ክንደፋሉ ኢና ምክንያቱ ብዙሕ ሰብ ብዙሕ ስድራ ተበዲሉ ከም ዘሎ እስራኤል ድማ ብዙሕ ፀገም ዘለዎ ህዝቢ ዘለና ቡ ምክንያቱ መንግስቲ ዝድግፎ ወይ ከዓ ቤት ትምህርቲ ዘምህሮ ወይ ሕክምና ዝሕክሞ የለና ቡ ኩሉ ሰብ ብረሃፁን ድኻሙን እዩ ዝነብር ስለዚ ስራሕ ንኸይከዱ እዚ ሞትን መቕተልትን ምትርራምን ስለ ዘሎ ንሱ ድማ ከምዚ ብሓሳብ ዘይኮነ ብተግባር ክንደይ ሰባት መይቶም ኣለዉ ሪና ስለ ዘለና ተወሳኺ ሰብ ክመውት ክሳብ እንተወሓደ እቲ ኩነታት ክሳብ ዝሃድእ ኮንደኾን ነቶም ህዝቢ ነቶም ቆልዑ ብፍላይ ነተን ኣዴታትን ቆልዑ ናብ ሓደጋ ንኸይወድቁ ኮንደኾን ይሕግዝ ዝኸውን ካብ ዝብል ዝግበር ዘሎ ሓሳብ እዩ ስለዚ ሓደራኹም ካልእ መደባት ዘይረኣኹም እታ እጃምኩም 5 ቅርሺ ድያ 10 ዶላር ድያ 15 ድያ 20 ድያ ካባኻ ከይትከላ ናይ ሓደ ካፕቺኖ ዋጋ ወይ ገለ ክትከውን ትኽእል እያ ነቶም ህዝቢ ግን ብዙሕ ሂወት ክተጥሕን ትኽእል ትኸውን ኢልና ኢና ንገብሮ ዘለና ተስፋ ይገብር ኩልኻትኩም ብከምዚ ዓይነት መደምደምታን ሓሳብን ነቲ ኩነታት ዝያዳ ኣተኩሮ ሂብኩም ኣቕምኹም ዘበለ ንክትሕግዙ ይምሕፀነኩም ኦራይት ንመለስ እስካብቲ ንዛረበሉ ፀናሕና ከቢድ ኣርእስቲ እንድዩ ግን ንመለስ And the answer is, of course, further escalation. So there's a real danger in this. And of course, the implications are that the US eventually will be drawn into this. I suspect they will be reluctant to do that, but we will see. But in more than 2 years of war, we have crossed the point of escalation many times, haven't we? There have been warnings of escalation from Russia, for example. There have been nuclear threats, for example, and nothing much has come to pass on that. Are we not? ሕጂቲ ዘረባናቶም ናይቲ ሚድያ በፂሕዎ ዘሎ ደረጃ ዕንደራ እንዲኻ ክትብሎ ትኽእል ግን ዝበሃል ግን የብሉ እንታይ እዮም ዝብሉ ዘለዉ
راشا كندي جزيكم فراري هاتنا كندي جزينا خنسمعها سقينا من قتل بخنياتو كندي جزي نيكولاراوي سقوم تكوسدي لاجن كتوسد ايرانا يعني وي بحاول متصوات كبهال كمزيو نقول لأوروبا كتفز غلا أسوار كم زلوا أيام زفلتوا نراشا صبوا غيرهم يوم تفلتوا كابانا لا على كابين لا على صبوا يوم تفلتوا لكن كتكوسي تخلنيها أي قبرون يوم ولا عندكم أكلا خلنا أتوم يبلوا من فيديو بتسألكم يا قد نهجي إير ديفنس ناتهم تسألكم كم زلوا أوروبا زجلت فيديو بتسألكم 5% مكلا خلت راي زلوا أوروبا نيتو زبال إير ديفنس سيستم ناتو زيد خمي حسابنا نيتو انتاي كل جزء اير سوبريوريتي انتلقى نتهاجر بنفرت يركا لبان تطفي خلا نابها خمزه تمص تغبرا زبل كونسبت راشا جن كامناتوم زبرت مسناتوم كوادادر زخل اصوارا زلو هاجر ولا بتا اير سوبريوريتي كلو ما يكلني مخنياتو اير تو اير ديفنس سيستم زلو راشا ስለዚህ كل تزخدو زلو حدغان اوروبا ابزغده دس شجر كتوين امريكا صغب يبلا مخنياتو رحكنا غزي بوتا سلازلو نفسهم نكخلاخلو عقم كلهم يخد باي ذا واي كونريل نا امريكا ابي كونريل دنبري داغلاس ماغريغر بتدغاغامي تزارب اخول مكلاخلي اير امريكاون كم زي بالله كل تناتا كونسبت ناي وج نتن هاجرات درعيم كاب بحيل بتي F36 ديو F35 دبلونديم F16 دبلونديم نفرت تتكيم كل عينت نتن هاجرات بمدبداب لبنك تطالنا على كامبر اير ديفنس سيستم كم تزدله كم زي بالله بنصارو راشا يكون تشاينا كلناتهم عودو كيناتنا من تايستبركو سيلو نا امريكا سوبريوريتي نا اير سلا ديفولتو امريكا حيال اير كم زلوا سلا ديفولتو زبز حيلناتهم ام مكلخال ناي امريكا زيتو كوري سلازي نفسهم تكلاخال زغل اخول اير ديفنس سيستم اللوم يلو معناتو اتي صلايهم امريكا سلا زخوني امريكا دما اير سوبريوريتي على نيلو زجهار هاجر سلا زخوني نتنسو كصعبه زغل بميسايلهم بنفرتي نعو كلاخال زغل قدام نتيبهم يمسرحوا ليلو سلازي تريو لهم تعودو كينات كلاخال زغل عقم زلوم ينبع راشا تشاينا نحنا قل كنا كلاخال لنا حسيبنا ينفلتنا معناتو مسانا زدارك متقعد تقبر زلو زغل هاجر يلني لنا سلنا عمنيلو اجيكن جمير كان خد قبرته كنتات عمتات دوس سلا زغونه اتس تو ليت ا بيت تو ليت اسكنا براشا نقمطل انتي وردو مالو كابز حدش كالكوليشن متي زلخه Our focus will be on right now. Moscow has come down hard on NATO after the US and several EU nations gave the nod to Ukraine to use Western weapons inside Russia. And now, it looks like Ukraine has already put it to use in Belgorod region. Authorities in the Russian city of Belgorod reported that a residential building has been hit by a Ukrainian drone. درو عوشت راشا سلامتاي كم زسليم تعلكم على غوت زقاصل زلو كبابيتات كمص زي channel سلادي يفقدلي يوتيوب سلادي يفقدو لي زلو بسلتات غيرك تكوي زمر زلو بزح توساغ صراح كم لغبريم زغبرنا زلو مخنياتو زخونه نتعودو كينات ريل وق زعن زلو غزاوت غلي زر سلتات كم صاي يفقدني نابز channel ناتي سلازي درو ابتي دوب زلا كتماناي راشا بدرونات كيرا يوكرين متقعت جميرا حمزلان جزاوتي ريسيدنشال اريا اقاطيلا حمزلان زقاصل فيديو يزلو بزي جن ابزي سلادي فقد كم قرصو نكدادالنا مالت Reports emerged that the attacks were carried out by US provided weapon, the HIMARS missiles. إذا أصوار زدما بنا أمريكا أصوار استفدت من مخانويات نقدر على راشا. Post Intelligence Monitor wrote on social media X, and I'm quoting here, the Ukrainian armed forces appear to have likely launched their first attack on the Belgorod region of Western Russian, utilizing US provided weapons with footage. ስለዚህ ከም ትሪእዎ ዘለኹም ድሮ ተቐዳማይ መጥቃዕትናቶም ገይሮም ከም ዘለዉ ኣብቲ ቤልጎሮድ ዝበሃል ሪጅን ናይ ምዕራብ ራሽያ ማለት እዩ ድሮ ብዩኤስ ፕሮቫይድድ ዌፐንስ ብናይ ኣሜሪካ ዝሃበቶ ኣፅዋር ገይሮም ክሃርሙ ጀሚሮም ከም ዘለዉ ስለዚ እቲ ቦታ ዝርአ ድማ 8 ሮኬታት ከም ዝሃረሞ እቶም ሮኬታት ድማ M142 ወይ ከዓ ሂማርስ ዝበሃል ከም ዝኾነ ዓይነት ኣፅዋር ካበይ ከም ዝመጽ ዘሎ to the south of Volchansk ዝበሃል እቲ ኩነታት ድሮ ናብቲ ደረጃ escalation ድሮ ውሳነ ተዋሂቡ ኣብ ግብሪ ንሪኦ ከም ዘለናን ስለዚ እዚ እቲ ኩነታት ናበይ ገጹ ይኸይድ ከም ዘሎ ንምግንዛብ ዘገድድ ዘድሊ ማለት እዩ The Kremlin has stated that the United States, NATO and some European countries are encouraging Ukraine to continue what it calls Kiev's senseless war with Russia. So እዚ ከምዚ ኢልና ሃለወ to the point of member countries of the North Atlantic. እዚ ኣፈኛ ናቶም ይስከን ስማየ እንታይ
The member countries of the North Atlantic Alliance, the United States in particular, and other European capitalists have in recent days and weeks embarked on a new round of escalations. ስለዚህ ከም ኣፈኛ ናይ ተሃገርዩ እቲ ኩነታት ኣብ ዲቕ ዝበለ ናይ ውግእ ኩነታት ደይቡ ከም ዘሎ እዚ ኮንፈረንሳት ክገብሩ ከለዉ ድማ መሊሶም that France is intensifying talks with some European allies over a plan to send military instructors to Ukraine to train its forces. ከም ንሪኦ ዘለና ሰራዊት ናቶም ፍራንስ ብተደጋጋሚ ብመንገዲ ፕሬዚደንት ናይ ፍራንስ ኢማኑኤል ማክሮን ከም ዝበልዎ ሰራዊት ናታ ከመሰልጠንቲ ኣምሲላ ክትሰዶ ምዃና ብገንዘብ ዝተቆፀሩ ሰራዊትን ካልኦት ሰራዊትን ድሮ ኣብቲ ዓዲ ከም ዘለዉ እዞም ፎሬን መርሰነሪስ ዝበሃሉ ብዙሓት ከም ዘለዉ እዩ ዝንገር ሕጂ ግን ብወግዒ ካብቲ ወግዓዊ ሰራዊት ናቶም ክሰዶ ከም ዘልዩ ዘለዉ Meanwhile, NATO chief Jens Stoltenberg is urging members to commit to providing Ukraine at least $43 billion a year in military aid, seeking to ensure long-term support as war with Russia continues. ሕጂ እውን ተወሳኺ 43 ቢልዮን ወይ ገንዘብ እዩ ዝበሃል ካብ ሄድወት ዘሎ ኤሮጳ ዘለኻ I'm telling you be careful ቁጠባ ናይ ኤሮጳ ሕማቕ ከጋጥመ ከም ዝኽእል እዚ ኩሉ ገንዘብ እዚ ብኩሉ መንገዲ ሓደ ካብቲ ቁጠባ ዘቂቆም እዮም ዘውፅዎ ዘሎ ክንዱ ገንዘብ ዝተኣከበ ስለ ዘለዎም ኣይኮነን ዝተኣከበ ገንዘብ ዝበሃል የለን ኣብ ኤሮጳ ስለዚ ዘቂቆም ካብቲ ቁጠባ እዮም ዘምፅዎ ዘለዉ ምናልባት ፕሪንት ገብርዎ ኣሎ እንተልካ ድማ ዝገደደ every time print ክገብሩ ከለዉ ዝቕባበ ብኻለ ዘራርባ መንሃር ናይ ዋጋታት ንጥርዚ ክኸይድ ስለዚ እዚ ኩሉ ዝገብርዎ ዘለዎ ስጉምቲ ንኤሮጳ ብቁጠባ ዓብ ዋጋ ክትከፍለሉ እያ ስለዚ ኣብ ኤሮጳ ብመንገዲ ስራሕካ ድዩ ብመንገዲ ሂወትካ ድዩ ቀሊል ሂወት ክኸውን ከም ዘይኮነ ብምሕሳብ ካብ ሕጂ ፕላናትካ ከተነፅፍ ምክንያቱ እቲ መንገዲ እናሓየለ ክኸይድ ከም ዝኾነ ምግንዛብ የድሊ እዚኣ ፅቡቅ ጌርኩም ክትውሕጥዋ ኣለኩም እዚኣ ዘለና ኤሮጳ እዛ ፅቡቅ ብዕባለ ዘለዋ ዝኾነት ውፅኢት ናይ ሰላም እያ ነይራ ኣብ ውግእ ዝተመሰረተት ኣይኮነትን ንውግእ ረሲዖም ዝኾነ ይኹን ሳንቲም ንዲፈንስ ንምክልኻል ናቶም ከየውፅኡ ብምሉእ እቲ ሃገራት ካልኦት ከም በዓል ህንዲ እውን እንተኾነ ሳብ 20-30 ቢልዮን ንዓመት ن8 بليون كسب زخون نوتدرنا زوج أزلوا زين هجرات أوروبا 5 سنتيم كيوس أي خداس لازم نبرات تجنزب أب هيلث كير أب تمرتي قال إنفست جبروني رم that's why تسب 3 ساعات كسر حلو ودو 4 3 شدشن ساعات كسر حلو ده نقبلوا أم هوتات زينهم هم زبالي اللي نهج كل زين هجرات زك كعيري مخنياتو survive كجبر لهم كورا در لهم درجة عالم things are going to be tough كم زك فرار حكمي ليكون كون that's a reality بس الرياليتي تهيوت أبي أوروبا تمكرنا هناك خيريو إذا خمان أبسال سايكونات عالم أتيوم كال عنوة تضيفتي رمالتي كل زي تغيير زول دامجز I mean كوفيد ريخمان يوم كوفيد مسمات زوسة دواسكمتي نتنهاجرات ساكن دي أبقى طبعات الواوريد لن بوزا أتوم فيروس نيروبا كساب حجي وزقنا له نايت حمام قد فونا يكون طبعا فيروس يزوزال قد ميون شقرنا يروى من دي قد بات كوفيد جمري بفلا الجرمن زبهالكو طبعا بكوفيد مجمري كحاوزي كالق صحيج جرماتنا يوكرين توسي ومان ስለዚህ again ኣብ ኤሮጳ ዘለኹም ለበዋናተይ ተጠንቀቁ ኩሉ ነገራትኩም ፕላን ቢ ክልወኩም ኣለዎ ወሪፍ ስራሕኝ ተወፅአ ወይ ወሪፍ ደሞዝ ተወዲሉ ከምዚ ተኮይኑ ናበልኩም ኩሉ ግምታት ክትወስዱ ትክእሉ ኣለኩም And well, for more on this, we are now being joined by Joachim Bettelisch, who is a former German ambassador to NATO and former European diplomat and security advisor to German Chancellor. He is joining us live from Berlin. Thank you so much for joining us on the show, sir. First, I'll be asking you that Ukraine has clearly started using US-supplied weapons against Russian targets. Kyiv used US-supplied HIMARS in Belgorod region. This after Putin warned that NATO members are playing with fire. How do you see all of this escalating the situation on the battlefield? ስለዚህ ከም ትሪእዎ ዘለኹም ብዛዕባ እቲ ተወሲዱ ዘሎ ስጉምቲ እዚ ፎርመር ጀርመን ኣምባሳደር ቱ ኔቶ ናይ ኔቶ ኣምባሳደር ናይ German ambassador of NATO ዝነበረ ይስምዖ It's not an escalation at all. It's a case of Article 51 of the UN Charter. It's the defense of a country against an attack from a foreign country. It is not at all a senseless war. If I take what the Russian spokesman has been telling us, it's a self-defense. And there has been an agreement on Friday between the national security advisors. Anyway, right, there seems to be a technical glitch right now. For all the tuning into Beyond World. Right, so please continue. In Belgorod region, and this comes after Russia escalate the situation. It's an escalation for us, and this is the conviction, for example, of the Germans who are the most. بحفش كم تدري زلنا تكونتات نبتي كلام عازن كسر ويفتنو خمسة لون already دراسة جيرو خمسة لون
حنتي أبزيا كلتا فيديوهات نيراناني من البات بوغيرنا نسمع أنزلنا because this can give us some insight into the wars. At the Rasmussen Global Think Tank in Brussels. He's also the former NATO Director of Policy Planning. Fabrice, why this crucial policy shift from NATO now? Well, سلامتاي من البوليسناتهم ينيتو غير وزلو نزات وارو تتكيم يوكرين وشترا شك هرمي زبل مال. First, it's not from NATO, it's from NATO countries, and this is quite different. This is not NATO, the organization, it's NATO, the members, some members who are allowing or releasing some of the caveats and restrictions they had put on weapons. Why? Simply because we're responding yet again with too much delay to a Russian escalation. And here in particular, it is the Russian pressure, systematic destructive pressure on the second largest city in Ukraine, Kharkiv. And I think this was long overdue. And this is an example of us basically expecting the Ukrainians to fight for and to defend their land with one hand tied in their back. So hopefully it will allow them to have a bit more room for maneuver, to be able to exert pressure back on the Russian forces, which are basically operating from the Russian territory. But this is obviously a far cry from... So the Russia ስለዘት ቃቶም ግብረ መልስ ክቡ ግዴታ ስለ ዘለዎም ካብኡ ዝበገስ ምዃኑ እቲ ግብረ መልሲ ናይቲ ራሻ ዝወሰደቶ ስጉምቲ ምዃኑ እዩ ዝገልጽ ዘሎ ኣምሹር ብዙሕ ወርሲን ስለ ዘለዎ ይሽፍነልኩም ኣለኹ ሓንቲ ኣብዚኣ ክልተ ሓደሽ ሓበሬታታት ኣለዋ ኬስ ገርኮን ከለኹ መጀመርያ ብዛዕባ ሰራዊት ናይ ዩክሬን ኣብዚ መግለፂ quest to fill the dwindling ranks of its infantry, Ukraine has turned to recruiting prisoners to join the fight against Russia, and more than 4,000 have applied so far. እንታይ ንርኢ ኣለና ዋላ ራሻ ይኹን ዋላ ዩክሬን ብፍላይ ዩክሬን ማለት ሕጂ ሰራዊትና እቲ ኣብ እስር ቤት ዝነበረ ሰብ ኩሉ ናብ ግንባር ይወስድዎ ከም ዘለዉ ስለዚ ንግረ መንገዳይ ሓለብዋ ክብል ዝኾነ ገበን ጌርካ ኣብ እስር ቤት ከይተኣቱ ኣብ ዝዋን እዚ መጀመርያ ውግእ ክፅግር ከሎ ብኣኸዮም ዝጅምሩ ኣብዚ ኤውሮፓ ጉዳይካ ኸፃሪ ግዜ ዝወስድ ሰብ ኩሉ ይኮነን ውግእ ክመፅእ ከሎ ነቲ ገበን ዝፈፀመ ንዑ ሰዶ ቅድም እያ ትኸውን ዘላ ስለዚ ዝኾነ ገበን ዝፈፀማ ኣብ ዩክሬን ዝነበራ ብእስር ቤት ኩሉ ንሱ ንግባራት ክውሰድ ከም ዘለዎ ኣብ ራሻ እውን ተመሳሳሊ ስጉምቲ ኢና ወሲድና ኣብ ራሻ ግን በንፃሩ ብሓይሊ ዘይኮነ ካብቲ ኖርማል ኣብቲ ዓዲ ዘሎ ደሞ 3 ዕፅፊ ክልተ ዕፅፊ ወሲኾም ገንዘብ እውን ስለ ዘለዎ እቲ ሃገር ኣብ ዝዋን እዚ ስለዚ ንዖም ወሲኾም ናብቲ ቦታቲ ከም ዝኸዱ ዝኾነ ስንክልና ወይ ገለ ተጋጢሞም ድማ ጋራንቲ ብዙሕ ገንዘብ ክረኽቡ ከም ዝኽእሉ ስለዚ እቶም ሱራት ኣብ ቸላ ዝዕፀው ናብቲ ቦታ ከይዶም ፕሮዳክቲቭ ውግእ ከተሳተፉ ንሃገሮም ወኪሎም ክዋግኡ ልዕሊ ኩሉ ድማ ፅቡቅ ደሞ ስለ ዘለዎም ስድሮም ክሕግዙ ዝኽእልሉ መንገዲ እዩ ኣብ ዩክሬን ድማ ሕጂ እቶም ኣብ እስር ቤት ዘለዉ ቀጥታ ናብቲ ግንባራት ይኣትዉ ከም ዘለዉ ታዕሊም ወሲዶም እኹል ታዕሊም ይወስዱ ኣለውን ዝኻፍሉት እዩ ስለምንታይ ኣብ ውግእ ሳዕሩ ስለ ዘለዉ ዝሓዝካ ሒዝካ ርክብ እዩ Here's more. Ukraine is turning to its prison population to fill the ranks of its waning infantry in the fight against Russia. Under a deal offered by the government, prisoners will have their sentences cleared if they serve in the army until the end of the war. The Justice Ministry says more than 4,000 have applied so far, including Mykola Rybalka, who is behind bars for theft. 5 years behind... ብደረጃ ሕጊ ናይ ዓለም ገበነኛታት ናብ ኩናት ክኣትዉ የብሎምን እዩ ዝብል ግን ኣብዚ እዋን እዚ ሕግዶ ዘይሕግዶ ዝብል ዘረባ ስለ ዘይሰርሕ بغتا زلكا سب كل زلكا وتبعتا يناب جنبار مساعد. These walls leaves their mark. You've seen a lot and understand a lot. You're not scared of anything anymore. Ukraine is struggling to recruit soldiers, particularly to fight in frontline positions that suffer heavy losses. Private Russian mercenary group Wagner recruited tens of thousands of Russian prisoners to fight in Ukraine, offering them a full pardon if they survived 6 months at the front. Prisoners in Ukraine convicted of certain offences like multiple murders or treason are barred from serving. Successful applicants need to pass medical checks and be approved by... So again, ኣብዚ እውን ንርኢ ኣለና በቃ እቲ ኩናት ኩሉ ዘለካ ነገራት የእቲኻ ዝግበር ዘሎ ኩናት ምዃኑ ነዚኣ ሓንቲ ቪድዮ ኣላ ኣብዚኣ እዛ ቪድዮ እዚኣ ብዙሕ ሰብ ሼር ዝገብራ ዘሎ እሳ ድማ ሚኒስትር ጉዳያት ወፃኢ ናይ ራሻ ሰርጌይ ላቭሮቭ ስለምንታይ ኣሜሪካ ከምዚ ትገብር ዘላ ንዝብል ክመልስ ከሎ ስምዑ All the events that we can see now stem from the desire of the US being at the head of the collective West to not lose its hegemony on the international arena. This is becoming more difficult, if not impossible, when powerful economic... كل زنريو زلنا وق أجر شجر ولا براشا نريو زلنا دي قالوا كله أمريكا قدام يتابع عالم نخد كون اتخذ زنبرات من قد نعون خيط خسر قدام النتاب عالم دومينيشن عالم نخد الرجاجز ناي مودة تفتنة تقبروا لزلايو كل نجر كاب أمريكا يسبق زلوا ناي أمريكا هيجمني ويكا سوبريمسي ويكا زلع على حيل لنا نحنا هنا بوسسنا عالم نمبال
ንዑን ምርግጋጽ ዝገብርዎ ዘለዉ ኩናት እምበር ዝኾነ ይኹን ምስ ካልኦት ሃገራት ዝተሓሓዝ ነገር ከም ዘይብሉ ይዛረብ China's rise, primarily on the Eurasian continent, but also in Africa and Latin America. And this struggle for hegemony using sanctions, blackmailing, threats, military force, this is a struggle for a passing era. And it is clear that in this struggle we see the vast grasp in all these illegitimate methods. In general, the agony of the world order that the US is imposing, it is ኤግዛክትሊ እዚ ዘረባ እዚ ኣፅንሒልና ክንሰምዖ ፕሬዚደንት ኢሳያስ ብተደጋጋሚ ዝበሎ እዩ ስለዚ ኩሉ እዚ ንሪኦ ዘለና ኣብ ኤሮፓ ጥራይ ዘይኮነ ኣብ ኣፍሪካ ተኸይድካ እውን ኣብ ላቲን አሜሪካ ተኸይድካ ኣብ ኤስያ ተኸይድካ እቲ ኩሉ ንሪኦ ዘለና ውፅኢት ናይቲ ናይ ኣሜሪካ ኣተሓሳስባን ድሌትን ባህግን ንዑ ዘንፀባርቕ ይብላል still imposing on everyone is beginning. So Sergei Lavrov was giving a speech in the context of the root causes of the Ukraine conflict, and he gave a detailed overview of the expansion of NATO since the collapse of the Soviet Union and really the dissolution of the Warsaw Pact. And he said it's been used since then as a vehicle for the extension of US hegemony over world politics. Now, he said this reneged on the very famous statement that you'll remember, not 1 inch east. He gave some examples. He said that US bases in Germany, for example, are being used there to keep Berlin under pressure and keep Germany under Washington's sphere of influence. He cited the case of the Nord Stream 2 pipeline and said Germany simply ብሓፈሻ ኩሉ እቲ ዝብሎ ዘሎ ኣብ ኩንነት ዝተመርኮሰ ወልሓንቲ ወስኽ ዘየድልዮ ኣብ ኤሮፓ ትኽተሎ ዘላ ኣከማብነት ንጀርመን ተወሲድካ ኩሉ ኣብ ልዕሊ ጀርመን ዝተኸተለቶ ጀሚርካ በቲ ናይ ፓይፕላይን ወይ ከዓ እቲ መስመር ናይ ነዳዲ ዝንቀሳቐሰሉ ነይሩ ዝነበረ ኖርድ ስትሪም 1 and 2 ዝበሃሉ ንዓታቶም ንምብልሻውን ካብ ስራሕቶም ምባልን ኩሉ እቲ ሳቦታጅ ወይ ከዓ እንቅፋት ንምብታን ዝተገበረ ስጉምቲ ንኤሮፓ ካብ ንራሽያ ካብ ኤሮፓ ዘለዎም ሽርክነት ንምብታን ብቐጥታ ድማ ንጀርመን ራሽያን ዝነበረ ዝምድና ንምብታኽ ዝተገበረ ምዃኑ እሱ ድማ ንክኸውን ዝተመርፀ እዚኦም ክልተ ሃገራት ናይ ኣሜሪካ ዓብላልነት ወይ ከዓ ሓይሊ ከዳኸሙ ስለ ዝኽእሉ ተወዳደርቲ ክኾኑ ስለ ዝኽእሉ ብእዋኑ ክትኮልፈለካ ክልተ እዚአን ቀንዲ ስጋኣትናታ ጀርመን ምስ ራሽያ ዝነበረ ዝምድና እዩ ካልኣይ ድማ ቻይና እዩ ስለዚ ኩላተን ከመይ ጌርካ ሰለስቲአን ብሓደ ሃሪምካ ነዚ መፅእ 50 ዓመት ድማ ከም ዝሑል ኩናት ጌርካ ትቕፅል እቲ ክውንነት ግን ካብኡ ደኸውን እዚ ክበፅሕዎ ይኽእሉ ዶ እስከ ነዚያ ጉዳይ እዚኣ ዝያዳ ክገልፃ ዝኽእል ፕሬዚደንት ኢሳያስ እዩ ንስማዮ እስከ ብዚኣ ፅቡቅ ገይሩ ይዛረበላ ነዚያ ጉዳይ ዝነበረ ጠማምታ ናይ ዝሑል ኩናትን ስለ ዝረኣየ ወልካ ክትዛረብ ትኽእል ትኾን ድሕሪኡ ኸ ስለምንታይ ዝቕፃሊ ተፃውኦ ኣነ ፖለቲካዊ ባህሎም ፀገም ናይዚ ሰብ ፍሉይ ረብሓ ንብሎም ንሕና ናይ ባሕቂ ሰብ ፍሉይ ረብሓ እዮም ኣዝዩ ፀቢብ እቲ ተሓሳስባ ስስዕት ድርሆ ናይናትካ ክትግብት ምድላይ ተፈላለዩ ካልኦት ሸጠፍ ምትላላት እናገበርካ ምስራሕ ባህሊ ናይ ባህሊ ፖለቲካ እንጂ ቀፃሊ 30 ዓመታት ኣብዚ ዞባና ሃገር ብሃገር ከይድና እንተርኢናዮ እቲ ዝገበርዎ ጌጋ ናይ ዓለም ባላንስ ብድልየታ ዘይኮነ ቻይና ኣውት ማኑቨር ያገራቶም ሩስያ እውን ኮንቴይን ገብርዎ ኣይከኣሉን ኣብ ኤሮፓ ዘሎ ሕብረት እውን ከረጋግኡ ኣይከኣሉን ስለዚ እቲ ኣጀንዳ ምስ ምኽታም ናይ ዝሑል ኩናት ድመፀ ኣይሰርሐን እዚ እንታይ ፈጢሩ ጭንቀት ፍራስትሬሽን ቀፃሊ ፍራስትሬሽን እዚ ሕጂ መዓልቲ ኣብ ተፈላለየ ጥሩምባታት መናፍዕ ንሰምዖ ብሙሉኡ ዝገልፆ ነገር እንድሕር ኣሎ ውድቀት ናይ እዞም ሰብ ፍሉይ ረብሓ ፖሊሲታት ኣብ ኩለን ከባቢታት ናይ ዓለም ዝርአ ካዛክስታን ከም ዝኾይኑ እንተኢሎም ካሎሚ ንዑ ትርኣዩ ኣንብቦት ንሳቶም ዝህብዎ መግለፂታትን ንሳቶም ዘምፅኦ ኣገላልፃታትን ናይ ሩስያ ኮንቴይንመንት ገዲፎም ናይ ቻይና ኮንቴይንመንት ክግበር ኣለዎ ናይ ቻይና ኮንቴይንመንት ብኸመይ ኪዳን ትፈጥር ህንዲ ምስ ኣውስትራልያ ምስ ጃፓን ምስ ደቡብ ኮርያ ሓደ ተባሃቶም ኣብ እስያ ፓሲፊክ ሽግር ትፈጥር ሆንግ ኮንግ ኣሎ ታይዋን ኣሎ ካልኦት ተፈላለዩ ጉዳያት እናልዓልካ ሽንጀን ሕጂ ክመሃሩ ኣይኽእሉን እዮም ስለምንታይ ቀፃሊ ከምዚ ኣመሰለ ተፃብኦ ፖሊሲታት ሒዞም ዝኽእሉ ምስናታቶም ሳይክ ትኸይድ ምስናታቶም ባህልን ምስናታቶም ኣተሓሳስባ ብቐንዱ ከዓ ምስ ረብሓታቶም ዝኸይድ ኣተሓሳስባ ኣብዚ ከባቢና ኣብ ውሽጢ 30 ዓመታት ዝፈጠርዎ ፀገማት መወዳእታ ይብሉ ኣነ ሕጂ ምናልባት ትራምፕ ምስ መፀ ተማሂርናዮ ኣለና ግን ቆንዶኾን ምናልባሽ ምሰምዑ ዶ ስለምንታይ ን80 ዓመታት ከምዚ ዝኣመሰለ ቀፃሊ ተፃብኦ ኣንፃር ኤርትራ ስለምንታይ ዝበሃል ገጅፍ ሰነድ ኣዳሊና ኢና ሰዲድናያ ክቕይሩ ክእሉ እዮም ወይ ድማ ኣካያይዶኦም ከመሓይሹ ክእሉ እዮም ዘይኮነስ ምናልባት 30 ዓመታት ዝተወጠነ ስትራቴጂ ናይ ዩኒፖላር ዝበሃል ስለዘይሰርሐ ማሃሩ ኾኑ እሞ ምናልባሽ ተፃብኦ እውን ከጉድልዎ ክእሉ ኾኑ
بقطعلي كاب حناش ناب بادمه ناب دوب جيبوتي ناب قطعلي تاتلو أمره يلنديو قرتي كمازازن دخل سبيل يلنديو هو أبتبلد الله كله من سامع نخيل جن قميت تمتي له ترامب أو تزمت على جزء مجمرة قدام عمته مالتي سنة دهرت تمرسنا ريو نزل بلاد الله ناي 8 عمتات معبالة جزء ساعات بساعات تجلد ناي أمريكا جوجوي ويزنبع بوليسيات بالمو أو كندي خم ناي رئيس مسل وناي الأولى ونتنا ناي دحنتنا قلت هاي ترى كونس إنجيج كده نقول له نزغلوا نتصعونا خلوا إنجيج زين قبرنا حدا قبتنا إنجيجمنت لنا تقتلنا بوليسي نيروبن أبز حجي مسجد الله من مليسنا خفا إذا خيد الله كيدنا زي حجي نايت مال زنا برا مرقص يوم رينا معلت نقاطات لنا تي كنا نايت أمره أب حدا عمود أمزازينو زي رئي كسرون دي جمجم أكيدا سلمتاي الكابوزح نجر حتى تغير موجود وين كرهوا بقول لوجيك وين يقول أنا أسكن يشتغل حتى هجرنا كندي تعاطف لي أتاي صاقمالهم مس عبيتي توقاسيتهم تقبروا دلون فيل تقبر دلون كمهرو يقولون ديم أبي أوروبا دلون عواليتات ينبوون ديم أو وشت أمريكا دلون عواليتات نجز أرسو ينبوون ديم أب إسيا بخيد دلون عواليتات كنبوون يقولون ديم حنسب مستقانة أنكو قطراوي يوني بولار سرعات كنفترينا العالم بنايس الوازواتات كفافيلنا ملحقات كوف بيلنا خن إزاينا خن كايدينا دبلا تحساس باي خيد ديم إذا حجي وودكات فيلير مليسو شنكاتا مس كاب حدا تفتنا كال من مليسو تقونتات عالم نزي حجي أمريكا بهال سرعات أمريكا أنا نايف سبيشال انترست نايفولي سبرا بحا انترست من مليسو شنكاتنا فترة بدمر تاريخها كاب جزينا بجزي دمسنا خالفاتن وودكاتن عطاتهم أب شنكات سلدبلهم رياكتيفيتي نعطاتهم أوكي هيدا رياكتيف كأحنا مفداي مليس كام موقع سانكشن أمره خمس حاسب غيليو كما زازنا يخيل إن ديل كات سانات غيل خمود أتاجن سلمتا يزجور وده لون دهلكا نبانا بفلا نبانا ترايت قناع يكون نبانا قناع ترايت دخون قال في التعاون مترقبوا له بعد تقال لجن أبو علم دلوا ما كايدا زبلود الله يجي إتم من باب دخوننا حدا بحدا ولا قط تباو انترينا عصرت أسرع عمد دهر هيجي قال نجارينا هنري معناته روسيا كونتين جرون كودو ويكونن بزنا وول ستريت بوليتيكاناتهم بدولار نحطمو نعلم كتبه قطاطروا يكونن ناچاينا ابيت كعقتو يقولون يوم اوروبا دلهم فرخاشات وين دوب غبرلو يقولون يوم نا افريقيا ابيت كعقتو يقولون يوم بوزح نغرات ابغمت اتيا ازي ጭንቀትና زايده ስለተخيد احنا طبق غيرنا هنمو كنا لنا ግን መገድና ፈሊጥና ابو صنعنا نسرح تراي دلنا نبينا تراي يكونها مس غدوبنا تحبابيرنا نسرحلو خناتات نفطرالنا نتقد እዛ ጉዳይ እዚኣ ብጣዕሚ ፅቡቅ ገይሩ እዩ ኣንቢብዋ ሓቂ ሓይሽ ብዙሕ ዋጋ ኣኽፊልዎም እዩ ነዞም ኣብ ኤርትራ ዘሎ መርሕነት ናይ ብሓቂ ነቲ ህዝብን ነቲ መርሕነትን ኣብ ኤርትራ ዘሎ መግለፂ ዘይብሉ ዋጋ ኣኽፊልዎም እዩ ግን ከምዛ ዝብላ ዘሎ እታ ኩነታት ኮምፕሊትሊ እያ ትቕያር ዘላ ኩሉ ነገር ካብ ቁፅፅሮም ወፃኢ እናኸደ ይኸይድ ኣሎ ኣብ ገሊኡ ድማ ክገብርዎ ከምዘይክእሉ ከምዚ ቀደም ኣይርድኦምን ዝነበረ ሕጂ ግን ክርድኦም ጀሚሩ ኣሎ ነገራት ቢዮንድ ዴር ኮንትሮል ናኾኑ ይመፁ ስለ ዘለው እዚ ድማ ንኤርትራ ፅቡቅ እዩ ዋላ እኳ ብዙሕ ዋጋ ኣኽፊልዋ እንተኾነ ኣይሆፕ ካብዚ ድማ ክንምሃር ናይ ሎሚ ኣርእስቲ ኣብዚ ኩድየ ፕሊዝ ሓግዙ ላይክ ግበሩ ሰፖርት ግበሩ ንካልኦት ድማ ሼር ግበሩሎም ናበልኩ ምዚኣ ለብዋ ክገትፈኩም እየ ሰለስተ ነገራት ቀልጢፍና ክንዕርየን ከነስተኻኽለን ዘለና መጀመርያ ገንዘብካ ባንክ ዘሎ ንባንክን በርናዓኻ ይኮነ ዘገልግል ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን ቁፅሪ 2 ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20-30-40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ እዩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልኻ ዲዛይን ክትገብሮ ትክእል ኣለካ ቁፅሪ 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለዘላ ማዕርያ ንክትጎይ ክንምሃርን ክንነቅሕን ኣለና ነዚ ዝሕግዝ ፕሮግራም ኣለና ተጠቐሙሉ ይብለኩም ቴንክ ዩ